ኣውሳም ጁለሪ፣ ቤት መሸጣ ወርቂ። ኣውሳም ጁለሪ ከም ወትሩ ዓማዊሉ ንምሕጓስ ብዓይነቱ ጽሩይን ብሉጽን ኣብ ሃገረ ኣሜሪካ ብናይ ላቦራቶሪ ምርመራ ሓሊፉ ብቕዓቱ ዝተረጋገጸ ወርቂ ቀሪብልኩም ኣሎ። ኣውሳም ጁለሪ ናብ መላእ ዓለም ንዓማዊሉ ብውሑስ ኣገባብ ንብረቶም ዘረክብ እሙን ትካል እዩ። ኣውሳም ጁለሪ፣ ደውሉልና፣ ብኣገልግሎትና ከም ትዓግቡ ኣይንጠራጠርን። ኣውሳም ጁለሪ። ሄዛ ዓርከይ። ሰላም ዲኻ? በላ። ኣለና። በል ሃለካ። ፍርቱና ትበሃል ንግስቲ ልበይ፣ ናይ መጻኢ በዓልቲ ቤተይ። ዛንሆም እንዳ ዓርከይ። ኣታ ዳሕሪ ክንደይ ስላሌኻና? መርብሐኪያ ጥራይ ኢና። ጽቡቕ ሌላ። ኣነ ከማን ክላለየካ ደሊ ነይረ እየ ኩሉ ግዜ። እዎ፣ ጽቡቕ ሌላ። ግን ከምዚ ኣብ ገለ ንፋለጥ ኢና። ኣብ ገለ ተራኢና? ኣይመስለንን እንዴ። እስኻ ትፈልጠና ኣይትኾን ምናልባት። ና፣ ኣስመራ ጽባብ እንድያ፣ ሰብ ዳቢ ይፈልጦ ዶ በሃል ኮይኑ። እዎ፣ ግን ኣበይ ከደ ፈልጣ ትማል ዶ ሪኣ ኣብቲ ባራት ሓቂ? እሳ ድያ? እዚ ዓርከይ፣ ጆ ቀሲልካ ከተምጽኣ ኢኻ ኣስመራ ጽባብ ናይ ተላ ስኢልካ። እዎ። ቀና ኣባይ ትኾን? ብፍቕርና ይቐንዩ ዝኸውን። ዘይኮነ፣ ዋ፣ ዘይቀና ይወለድ፣ ዘይቀና ይወለድ ዘይኮነ ንበሃል። ንዓኹም ዳ። እሞ እንታይ ኢና ክጋብዘኩም ሕጂ ናተይ ኣነ፣ ናይ ዓርኪ ርእሲ። ሕጂ ዘይፈልጦም ድዩ ዝመስሎም ዘሎ? ኖ፣ ኖ፣ ኣነ ኸኣስ እንታይ ደስ ዝብለኒ ብዛዕባ ፍቕርኹም ከ ክነግረኩም ደልየ። ዋ፣ በጃኻ እባ ኣነ ሓንሳብ ክዛረብ? ደሓን ክትዛረቢ እንዲኺ፣ ክትዛረቢ እንዲኺ ኣቲ ፍርቲ ሽኮር። ኣነስ ብዛዕባ ፍቕርኹም እንታይ ከም ዘቕንኣኒ ትፈልጡ ዶ? ሎቕማጽ። ትቐንእ ጥራይ። ሕር እምበር ትብለሉ። ቴዲ፣ ሓንሳብ ኣዛርባ በሎ። ዋ። ስምዓና፣ መጀመርያ ንዓ ኣጽኒና ስማዕ። እንታይ እያ ክትብል ደላስ ንስማዕ። ዋ፣ እሞ ብዛዕባ ፍቕርኹም እንታይ ከም ዘቕንኣኒ ክዛረብ ኣይፍቀደንን ድዩ? ዋ፣ ክንእድ ክእል ገለ። ዝሓሰብኩምዎ ድዩ ዘለኩም ሎመዓልቲ? ሰሪቖም ከም ዝኸዱ ዘይፈለጥኩም ድዩ መሲሎም? እውይ፣ ኣታ ንፈላለ ከለኹ ከም ዝደለኹ ተረዲእዎ ይመስለኒ። ዝን እኮ ብዘይ። ከመይ ውዒልካ? ፉርተይ ከመይ ውዒልኪ? ሶሪ፣ ጠፊኤኪ ዶ ውዒለ? ማራ ናፊቐካ ውዒለ። ሎምስ ድምጽኻ ከይሰማዕኩ ውዒለ ኸኣ። ኣይ ከማይን ኣምበር። ቤን ቤን ዳለኺ? ሕጂ ደኣ ገዛ ኣለኹ። ኣበይ ኣለኻ ንስኻ? ከተማ ኣለኹ። ተለኽስ ክንራኸብ ሓሲበ ነይረ። እሞ ናይ ምሸት ዶ ክመጸካ? ጽቡቕ ጌርኪ ናፈቕክኒ ማለት እዩ። ናፊቐካ እምበር፣ ኢዳ ከምኡ ኢልካኒ። ኣነስ ሕጂ ክንራኸብ ተሃንጥየ ነይረ። ወይ፣ እሞ ንማማ እንድየ ደኣ ቡን ገዝትያ ዘለኹ። እምበር ዋላ ኣነ ምደለኹ ነይረ። ከምኡ እንተኾይኑስ ሓቅኺ። ሰዓት እንዲኺ ክትወጺ? በቃ ንዓኻ ብዝጠዓመካ። ኣንዳ ዋላ ሕጂ ትፈቕሪ? ሕጂ ደኣ እሞ ዘይትኸውን ናይ ምሸት ነበራ። እሞ ከመይ? ኣብቲ ሰዓት 5 ገለ? ጽቡቕ ሓራይ። ግን ከይትድንጒ። ወይ ፉርተይ፣ ኣንዳ እሞ ካብ መዓስ ደንጉየ ይፈልጥ? ምናልባት ሎሚ ናፊቐካ ስለ ዘለኹ እኮ እየ። ንስኺ ጥራይ ኣትደንጉዪ ፍቕረይ። ኣነ ካብ ሰዓት 4 ክጽበየኪ እየ። ይኣምነለይ ፍቕረይ። በብሩህ መዓልቲ ከይወተልካ። ቻው። ቻው። እንታይ ደኣ ዝብል ዘሎ? ሳኢልዮ ጽላኣኒ ዝኑብ ዓርክኻ። ዋ፣ እንታይ ድዩ ኮይኑ? እንታይ እሞ ክብል እዩ? ናፊቐኪ ዶ ኣፍቂረኪ ዶ ከም ቀደሙ? ኦይ፣ ትፈልጢ ዲኺ ግን ማራ እዩ ዘፍቅረኪ። ናሆመይ፣ ኣነ እውን እኮ ልበይ ምሳኻ እዩ ዘሎ። ንሱ ግን ልብኺ ምስኡ ከም ዘላ እዩ ዝፈልጥ። ይዋዮ፣ ዓርኩ ኣፍቃሪቱ ከም ዝመንጠልካ ኣይፈለጠን ዘሎ እኮ። ይተኣረመለይ። ኣፍቃሪቱ እያ ንዓርኩ መንጢላቶ ዘላ። ስለ ቀዲመ ኣነ የፍቅረካ እየ ገለ ዝብለካ ዝነበርኩ ማለት ድዩ? ደይኮነ፣ እቲ ቅድም ካብ ቴዲ ንላዕሊ ንዓኻ እየ ዘፍቅረካ ክትብልኒ ከለኺ፣ ኪያሮ እኳ እዩ ዘይመስለኒ ነይሩ። ንስኻ ኸኣ ማራ እንዲኻ ትርጅብ ኮንካ። ኣቲ ኮነን፣ ዋ፣ ናይ ብሓቂ ኣነ ምእማን እዩ ዘጸግመኒ ነይሩ። እንታይ ኢኺ ጓለይ? ፉርቲ ሽኮር። ሎም መዓልቲ ደኣ ሓሳብ ዘይንሓድር። እሞ እንታይ? ባካ ኣለካ ድዩ? ዋና እቲ ፋራ ቴዲ እንዳሃበኒ በልዮ። ዋ፣ ንዕዳ ሕጂ ከመይ ገይረ ክብሎ? ዋንቲ ትብልዮ፣ እንታይ ጸገም ኣለዎ ድዩ? ተሸጊረ፣ ኣድሊልኒ ኮይኑ ትብልዮ። እሱ ኸኣ ስለ ዘፍቅረካ ሽገር ይደልየክን እኮ። ክብሎ እንዴ፣ ከምጽእ ኸኣ ግድን። ግን ተረዲእካ ኣሎ ምሽ? ናብ ሓንቲ ሰራቒት ሸራጢት ገለ ኢኻ ንዓይ ገጽካ። ዋ፣ ኣነ ኣይኮንኩን እኮ። እሞ፣ ኣነ ኣይኮንኩን ንፍቕሪ ሓቲተኪ፣ ንስኺ ቀዲምኪ ሓቲትክኒ ገለ ዲኻ ትብለኒ ኢኻ? ንገረኒ። ኖ፣ ሕጂ ናይ ብሓቂ ንገረኒ። ናይ ብሓቂ ዲኻ ኣፍቂርካኒ ቀሪብካኒ ዘለኻ ዋላስ ንረብሓ ኢኻ ትቐርበኒ ዘለኻ? ዋታ፣ እንታይ ዓይነት ሕቶ እያ ትሓተኒ ዘላ? እንታይ ዓይነት ሕቶ እያ ትሓተኒ ዘላ? ናይ ብሓቂ ንገረኒ፣ ኣነ ግብረይ ስለ የጨንቐኒ ዘሎ እየ ዝነግረካ። እንታይ ኮይኑ ተጨንቐኪ? ወቴዲ ተፈሊጡ እኮ ልዕሊ ክልቴና ልዕሊ ማንም ድህሰ እኮ ኣነ እየ። ይርኣ ንስኻ ትኾይን ኢልካ ክትህሰ ማለት እዩ። እቲ ዕርክነትና እኮ ሰሩ ሰለደ ዕርክነት እኮ እዩ። ኣብ ስድራና እኮ እዩ በጺሑ። ስድራይን ስድርኡን እንተፈሊጦም፣ እሞ ኸኣ ብኣኺ ምዃኑ እዚ ጉዳይ እንተፈሊጦምሲ እንታይ ክብሉ ኢልኪ ትሓስቢ? ኣነ እውን እኮ ምሳኻ ክህሉ እየ ዝደሊ። ኣነ እውን እኮ ከምኡ እየ ዝደሊ። በጃኺ ፍቕርና ነስተማቕሮ ዘጨንቕ ኣይንሕሰብ። ዋ። ማማይ፣ ኣይትጠልመንን ኢኻ ግን ምሽ? ዋ። ንስኺ ዶ ትጥለሚ ኢኺ? እዚ ኩሉ መስዋእቲ እናኸፈልክለይስ ክጠልመኪ? ኣነ ናይ ብሓቂ እየ እነግረካ ኣለኹ። ንስኻ ተጠሊምካኒ ኣነ ወላ ሓንቲ ሰብ ኣይከውንን። በጃኻ። እመንኒ፣ እመንኒ ትፈርቲ። ኩሉ ግዜ ምሳኺ ኣለኹ። ሓራይ ዶ? ሓራይ። I love you. Love you. ናፊቐኪ ውዒለ። ገለ እኮ ኢኺ ጌርክለይ። ቴደይ፣ ዋላ ኣነ ናፊቐካ ውዒለ። ንስኻ እኮ ማራ ኢኻ ቤላ ኩሉ ነገርካ። ከመይ ደኣ ኣላ እዛ ኣገላልጻ? እሂ፣ ቤላ ኢኻ ስለ ዝበልኩኻ ማለት ድዩ? ኖ፣ ንመጀመርታ ግዜ ከምዚ ዓይነት ቃላት ትጥቀሚ ስለ ዘለኺ ብኻልእ ኣይኮንኩን። ማራ ናፊቐካ ውዒለ ኣለኹ ማለት እዩ። ኣበይ ደኣ ውዒልካ? ስራሕ ነይሩኒ ኢለ ኣብዚ ከተማ ኮለል ክብል እየ ውዒለ። እሞ ስራሕ ከለካ ኢኻ ናፊቕካኒ ውዒልካ ማለት ድዩ? እንታይ እሞ ዘይገበርኩ፣ ምቁጽጻር እንዴት ኢለ ክሰርሕ ከማን ዘይከኣልኩ። ሙሉእ መዓልቲ ኣብ ርእሰይ ክትመላለስኒ፣ ምስ ሰባት ከማን ክረዳዳእ ኣይከኣልኩን ፍርቲ። እሞ ሓቅኻ ኢኻ ገለ ኮይነ ክትብለኒ። ገለ ኮንካ ኣለኻ። ንስኺ ከ ኣበይ ዲኺ ውዒልኪ? ኣንዳ ገዛና ንማማ ቡን ከስትያ ውዒለ። ኦኬ፣ ሙሉእ መዓልቲ ካብ ገዛ ከይወጻእኺ ውዒልኪ ማለት እዩ? እዋ፣ ኣይወጻኹን። እንታይ ደኣ ገዛ ምውዓል እዩ እምበር። ጽቡቕ እምበር፣ ናይ ደሓን ዲኺ ደኣ ድብን ኢልኪ? ድብን ምን ኢልኪ? ከመይ ማለትከ? ምድባን ደኣ ከም ዘለኽዮ ገጽክስ ቁሩብ ጽምለት ኢሉ ደቢንኪ። ክንዲ ንዓኻ ርእየ ዝተኾላዕኹ ዘይከውን ትዛረብ። ዋይ። ምናልባት ናይ ጸሓይ ገለ ከይከውን ኢለ ኣነስ። ገዛ ውዒለ ኣይወጻኹን። ናብዚኣ ክመጽእ ከለኹ ከማን ኮንትራት ታክሲ ወሲደ። ኦኬ። ትፈልጢ ኢኺ ምሽ? ቡን ሰቲ ነይረ ገለ ምስ በልክኒ እዚ፣ ምስ ኣዴኻ ቡን ምስታይ ካብቲ ቀንዲ ድብህጎ ነገር እዩ። ግን ከኣ ዘየተግብሮ። ከመይ ማለትከ? ሓንቲ ወይ ምስ ኣደይ ቡን ሰቲ ኣለኹ ምስ በልክኒ፣ ሓቂ ዘረባ ካብ ልበይ ቀኒዐ። ሓቅኻ እንዲኻ እሞ። እሞ ዘይትመጽእ ነበርካ ቡን ክትሰቲ ምሳና? እባ፣ ነታ ሓማተይሲ ብዘይ ንጉር ክላለያ ደይከውን? ጽቡቕ ኣለኻ። ሕጂ ደኣ እሞ ናበይ ኢኻ? እንታይ ናበይ ኢኻ? ሕጂ ደኣ ምሳኺ መደበይ፣ ዝኾነ መደብ ኣለኪ ድዩ? ኣይ፣ ኖ፣ ኖ፣ ኣነስ ንዓኻ መደብ ሒዝካ ኣይትኸውን ኢለ። ንስኺ መደብ ኣለኪ ድዩ? ኣይ፣ የብለይን። ግን ቀልጢፈ ክኣቱ ስለ ዘለኒ እዩ። ኣነ ድሕሪ ሰዓት 8 ክኣቱ ገዛና ኣይፍቅዱለይን እዮም። ምሽ? ሕጂ ዲኹም ክንወጽእ ካብ ገዛ? እወ፣ እሱ ደኣ ጽቡቕ ኣለኻ። ግን ዋላ ፍርቂ ሰዓት ተደንጉየ ማማ ክትበልዓኒ እያ ትደሊ። ፍርቲ፣ ንስኺ እኮ ኣብዚ ሕጂ እዋን እኽልቲ ጓል ኢኺ። ማለት ማዕረ ክንድዚ ምቁጽጻርሲ ዘድሊ ኣይኮነን። እሞ ፍቕርና ደኣ መዓስ ኢና ነስተማቕሮ? እነስተማቕሮ ምሽ ኣለና? እዚኣስ ምስትምቓር የላን እንዳ፣ ማለትሲ ጽቡቕ ጌርና ዴት ዳ ወጻና ገለ ምሽ ኣለክ ሬጉላር ከምዚ ፍቑራት ድገብሮስ ከመይ ኢና መዓስ ኢና ነስተማቕሮ? ከመይ ማለትከ ኣይተረዳእን። ስምዕኒ እንዶ ፍርቲ። ኣብ ፍቕሪ ዘለኪ ተመክሮ ከመይ ድዩ? ካብዚ ናተይን ናትካን ዝፍለ ኣይኮነን። ከመይ ማለትከ? ኦኬ። ምስ ወዲ ሓዲርኪ ትፈልጢ ዶ? ውይ፣ በስመ ኣብ። ኣታ፣ ንዓይ ከመይ ዲኻ ክትሓስበኒ? እንታይ ደኣ ሰንቢድኪ? ዘይሕተት ድየ ሓቲተኪ? ድሕሪ ሰዓት 8 ክኣቱ ዘይፍቀደንስ ምስ ወዲ ኸኣ ክሓድር? በስመ ኣብ። ኣብ ከምኡ ደለኪ ርድኢትኪ ከመይ? ክብሪ ጓል ክሳብ መርዓኣ ክጸንሕ ኣለዎ እየ ዝብል ኣነ። ኦኬ። ስጋብ ሕጅስ ምስ ክብረትኪ ኢኺ ዘለኺ ማለት እዩ። ተሓሰብካዮ ኸ? ኣነ ኩሉ ነገር ድሕሪ መርዓ ክግበር ኣለዎ እየ ዝብል። ከምኡ እዩ ናተይ ርድኢት። ደሓር ከኣ እስቲ ኣደይ፣ ቅድሚ ሰዓት 8 እንዳኣተወስ ከመይ ገይረ ከርክበሉ ኢልካ ትሓስብ? ኣብ ኣፈርቲ ግድን እኮ ድሕሪ ሰዓት 8 ጥራይ ትገብሮ ማለት ኣይኮነን። ተደሊኻዮ ደኣ ዋላ ብቐትሪ እውን እኮ ግበር እዩ። ኦይ፣ እዚ መንእሰያት እንታይ እዮም ዝኾኑ ዘለዉ እንጂ? በስመ ኣብ። ሓመድ ንግደፋ እዛ ርእስቲ። እባ፣ ኣብ መርዓስ መን ኢኺ ቀዳመይቲ መሓዛ ክትገብሪ? ንያት መሓዛይ። ኢዳ ደኣ ሃንደበት ናይ ሕቶ መርዓ ኣልዒልካ። ኣብዚ ቀረባ እዋን ንምርዓ ኮይኑ ይስምዓኒ ዘሎ። ንስኻ ኸ ዓርኪ ርእስኻ መን ኢኻ ትገብሮ? እዋ፣ ፊዳ ፍሉጥ። ናሆም እንዲ ቀዳማይ ዓርኪ ናሆም እምበር። ውይ፣ ኣነ እዚ ወዲ እዚ ክጽልኣኒ ኩሉ ነገሩ እዩ ዘይብርሃኒ በቃ። እንታይ ገይርኪ? እንድዒ፣ ከምዚ ቀናእ ሓሳድ ገለ ኮይኑ ይስምዓኒ፣ ከም ጽቡቕ ናይ ሰብ ዘይፈቱ። ክጸልኦ መዓት እየ። ና ፍርቲ፣ ጽቡቕ ጌርኪ ቀሪብኪ ስለ ዘይፈለጥኪ ከይትኾኒ። እንዴ፣ ከምኡ ድዩ ኮይኑ? ዋ፣ እምበር እሱ ደኣ እሞ ብኣይ ዝመጾ ከማን ዘይፈቱ። ክገርመኪ፣ ብዝኾነ ነገርሲ ህይወቱ ክሓልፈለይ ከማን ድሉው እዩ። ንስኻ ኸ? ኣነ ኸኣ ልክዕ ብኣኽን ብኡን ዝመጸኒ ወይሉ። ማዕረ ክንድኡ? ዓርከይ፣ ሓወይ፣ መተዓቢተይ ኩሉ ነገር ኮይና። እሞ እንታይ፣ ንኺድ ዶ? ንኺድ። ዘይንዕልል? ኖ፣ ኖ፣ ንኺድ። ኣነ ከተማ ዝገዛዝእ ኣለኒ። ኣቲ ፍርቲ፣ እሞ ኣነ ዘይጸገብኩ። ደሓን ፍቕርና ደኣ ቀስ ኢልና ክነስተማቕሮ እንዲና፣ በጃኻ ንኺድ። ንኺድ። ከምኡ ሓይሽ? ኣዎ። ዘረባ ዶ ከቢደልኪ? ሓንሳብ ትዞሪ ከም ዘለኹ ዘይፈልጥ መሲለኪ ምሽ? ኣታ ቴዲ፣ ሓቂ ትሓይሽ ኣኽፊእኻ፣ ኣኽፊእኻ፣ ብጣዕሚ ኣኽፊእኻ። ምስ ኣፍቃሪትካ ተራኸብኮ ግዜ ከሊእኻ ንዓና። ኣነ ዋላ ንስኻ ግዜ ስኢና። ዋ፣ ኣና እንታይ ኣፍቃሪት ኣላትኒ? እሞ ናተይ እዩ ማለት ጠንቂ። ዋ፣ ተሓሰብካዮ ኸ ናይ መን ደኣ ክኸውን ደሊኻ? ትቐንእ ኣለኻ ዲኻ? ብመን? ብፍርቱና? ብኣታ ኾንካታ። ዋ። እንታይ ደኣ ኾንካ? ብኣታ ተኾንካታ ቴዲ። ኣይትሓዘለይ ደኣ እምበር ኣነ ኩሉ ግዜ ነግረካ እየ። ዋ። እሱ ደኣ ርዳእኒ። ፈሊጠካ እየ። ትማሊ ካበይ ኢኻ ውዒልካ? ሙሉእ መዓልቲ ክደልየካ ድውለልካ ውዒለ ክረኽበካ ኣይከኣልኩን። ኣሃ፣ እወ፣ ሳይለንት ገይረያሲ ኣብ መተርኣስ ከኣ ተጸቒጣ ውዒላ፣ ኣኹ ኮላ። ሙሉእ መዓልቲ ገዛ ዲኻ ውዒልካ? እወ፣ ምሉእ መዓልቲ እየ ገዛ ውዒለ። መጺአ ነይረ እንድየ ደኣ እሞ፣ ማዘር ግን የለን ኢላትኒ። እዋይ፣ ኣነ ናብ ድኳን ገለ ወጺአ ከለኹ ከይከውን ምናልባት። ኣይመስለንን። ፍርቂ ሰዓት ገለ ክኸውን እኮ ምስ ማዘር ኣዕሊለ። ሰዓት ክንደይ ዲኻ መጺኻ ነይርካ? ሰዓት 3 ገለ መልታት። ዋይ፣ ፓ፣ እንታይ ድብል ኣሎ? ሽዑ ደኣ ወጺአ ኣለኹ፣ ከተማ ገለ ኣለኹ። ሽዑ ደኣ። ዋኖ፣ ገሪሙኒ እኮ እዩ ጸኒሑ። ናበይ ደኣ ኬድካ? ኣታ ቴዲ፣ እንታይ ኢኻ ኾንካ? ማራ መስቀላዊ ሕቶ ተብዝሕ ኣለኻ። ተሪረካ ዶ? በል፣ ክምርዖ ገለ ሓስብ ኣለኹ። እዋ፣ ናይ መዓስ ሓሳብ ደኣሉ እዚ ደኣ ሓድሽ ሓሳብ? ትማሊ ዝመጸኒ ሓሳብ እዩ። ቀዳማይ ዓርኪ ርእስኻ ንስኻ ኢኻ። ዋ፣ ኣታ ንዓባ ተሓሰብካዮ ኸ? መን ደኣ ኸ ክትገብሮ ደሊኻ? ፍቕሪ ፍርቱና በርቲዕኒ። ቀልጢፈ ናብራይ ክገብር ደሊ ኣለኹ። ናትካ እንድያ እንታይ ተሪፍዋ ድዩ? ስምዓኒ ናሆም ዓርኪ፣ ብኣኣ ዝመጸኒ ዝኾነ ነገር ፈጺመ ይጸሮ ኣለኹ። እሞ ወላ ዘይተጥንሳ? እዋ፣ ከመይ ገይረ ከጥንሳ? ክሳብ ሕጂ እኮ ብድንግልና እያ ዘላ። እንታይ ትብል? ኣነስ ዘይሰምዖ የብለይን። ክሳብ ሕጂ? ክንደይ ገይራ ኣላ ዕድመ? ሕጂ ደኣ ኦልሞስት 26 ገይራ ኣላ። ዋ፣ ክሳብ ሎሚ ብድንግልና ዘላ ደኣ ሕክምና ገለ ውሰዳ እምበር ገለ ጸገም ኣለዋ ርእሳ ወይ ኣብ ገለ። ዋ። ኣነ እንታይ ኢኻ ትብል ዘለኻ? ዋ፣ ገሪሙኒ እኮ እዩ። ብጣዕሚ ጥዕይቲ ጓል እኮ እያ በጺሓትካ። ክሳብ ሎሚ ከይተተንከፈት። እዚታት ርእየ እንድየ ክምርዓዋ ደልየ ዘለኹ ድብለካ እታ ናሆም ዓርከይ። ውይ፣ ጽቡቕ ሓሳብ እዩ ዝዓርከይ። ኣምላኽ ተሓወስ። እወ፣ እንታይ ደኣ እሞ፣ ፈጣሪ ተሓወስ ከም ዝበልካ እየ። እሞ እንታይ፣ ሻሂ ተስተየና ዲኻ? ኣብዚ ንስተ ወላ እንታይ ኢና? ከመይ ኢና? ንዓ ነጊርካያ ምጻእ ኣለኹ፣ ክጻፈን ዜማ ነጊርካያ ምጻእ። ገዛ። ኣታ ከመይ ኢኹም ጋሻ ደይተኽብሩ እታ ማኬ? ከይደ ኣለኹ ገይረ ከማን እያ። በቃ፣ ሰሰናይ። ኣብ ዓወት። በቃ፣ ክብለልካ እየ ደሓር። ቴዲ ኸኣ ክምርዖ ሓስብ ኣሎ። ምስ መን? ምሳኺ እምበር ምስ መን ደኣ? ኣይ፣ መዓረይ፣ ትሓልም ኢኻ ዘለኻ በሎ ጥራይ። ዘይኮን። እምበርከ? ከመይ? ኣነ ምሳኻ እየ ዝመስል። ንዑ ኸኣ ቀዳማይ ዓርኪ ርእስና ንገብሮ ሓደ። ኣታ እንታይ መዓት እዩ ወደይ፣ እዚ ናይ ዓለም ህይወት፣ ናይ ህይወት ነገር እኮ ተገላቢጦሽ። ንሱ ኸኣ እንታይ ድሓስብ? ንስኽን ንሱን ክትምርዓው እሞ ንዓይ ዓርኪ ርእሲ ክገብረኒ። ተገምጢልካ ኣሎ በሎ ጥራይ። ኣበይ ኣሎ ቴዲ ዓርከይ። ኣነ ዝገርመኒ ግን፣ እወ፣ ክኣምነኪ መዓት እዩ። ኣይ፣ ከም ናትካ። ንዓኻስ ህይወት እንዲ ከምዚ ዝብለልካ። ኣልክሲ? ናይ ብሓቂ? ኣይ፣ ስኺ፣ ኣትግደፍዮ ጥራይ። ዋ። ገዛ ሕጂ ምስ ድንግልና ከም ዘለኹ እኮ ኣታ ሓቁ እንዲ እሞ መን ምስ ኣቕረቦ እዩ እሞ ክፈልጥ? እሱ ደኣ ወሲኑ ግን፣ ማዕረ ክንዱ እዩ ግን ዓዋናንስ ብጣዕሚ እኮ እዩ ምርዳእ እዩ ዘሎ። ኢራ ትስልበጦ ኣለኻ። ዓርከይ ለባም እዩ ገለ ትብሎ ዝነበርካ ቃላትከ? ዋ፣ ኣንቲ እሞ እንታይ እሞ ከምኡ ነይሩ? ሕጂ ኣብ ጓል ምስ በጽሐ ግን ናህለኪ ጠባይ ተቐይሩ። ዋ። ፋካ ሃበኒ ኢለ ኣለኹ። ኦ፣ እንታይ ዋጋ ኣለዎ ሸርጥ እምበር። ካብ ተረኸበ ናብ ብሉዕ እዩ። ናሆመይ፣ ኣነ ግን ከይጥርጥረኒ ፈሪሐ ኣለኹ። ዋ፣ በየናይ ልቡ? እንድዒ ምናልባት። ባ፣ በጃኻ እስከ ፍጹም ዘይኸውን ነገር ኣይትሕሰብ እስከ። ዘይሕሰብ ነገር እዩ። ኣንቲ ርዳእኪ ኣሎ ድዩ? ገለ እኮ ገይርኩሉ። እንታይ ገይርኩሉ እኮ ወላ ንዓይ ይርዳኒ። ኣታ ናሆመይ፣ ዋላ ንሱ እኮ ኢኹም ዝብለኒ ኩሉ ግዜ። ሓቁ እንድዩ። እምቧ። ፋካ ደኣ ክንደይ ኢኻ ሃበኒ ኢልኪ? 3000። ኦ፣ ጽቡቕ። እሞ ትኽ ኣቢልኪ ከይቆራረጽኪ ኣብዛ ኢደይ ትምጽኢ። ኢዳ ናብ ኢድካ ከምጸልካ። ኣንታ እንታይ ንመን ኢልኪ ዲኺ ትኽምልዮ ዘለኺ? ኣታ ናሆመይ ንዓኻ እንድዩ ግን ሜዞ ሜዞና። ዋይ ሜዞ ሜዞና። ዋ፣ ኣነስ ምሳይ ሓዳር ክትገብሪ ትደልዪ እንዲኺ? ዘይከውን ሕቶ ትሓትት ኣለኻ፣ ይደሊ እምበር። እሞ ትደልዪ ተኾንኪ እኮ እዚ ካብኡ ተምጽዮ ገንዘብ መውጽኢ ሓዳርና ክኸውን ይኽእል፣ መትከሊ እግርና ክኸውን ይኽእል። ኣነ ደኣ ንጨራርም ስለ ዝመሰለኒ እኮ። ንጨራርም ደኣ ብርኪ ብርኪ ኢልና ንጨራርም። ክዛረብ ዘሎ። በቃ ሓራይ ደሓን። ናይ ምሸት ክደን ተረዳዲእና ኣለና። ጽቡቕ፣ ጽቡቕ። ንዒ ሕጂ ስኺ ገዛ ኺዲ፣ ደገ ስለ ዝሓደርኪ ከይሻቐሉ። ሓራይ ዶ? እሂ ደኣ ገዛና ደኣ ካብ መዓስ ሻቐሉ? ምሳኻ ደገ ደገ ምሕዳር ምስ ጀመርኩ እኮ ምሽቓል ገዲፎም ኣቲ ጉማማ፣ እሞ ኣነ ገዲደ ድየ ምሳይ ዳሕድረኪ? ዋ፣ ኪዲ፣ ኪዲ እስከ ገዛ ከማን ከይሻቐሉ ኪዲ። ዋ። ዋ። ጽባሕ ደኣ ከይትድውል? ኣቲ፣ ዱላ። ትርእየኒ ኢኻ ለማኒ። ውይ ቴደይ፣ ሎማዓንቲ በቃ ማራ ተሸጊረ ውዒለ። እንታይ ዝተፈጥረ ሓድሽ ነገር ኣሎ ዶ? ሰሊ ደልየ፣ ግን ከኣ ኣይረኸብኩን። በቃ ማራ ተሸጊረ፣ ግድን ከኣ ኣድልዩኒ በቃ። ትማሊ እኮ ተማሊኤልኪ ነይረ፣ ግን ኣጋጣሚ ረሲዐዮ፣ እንታይ ከም ዝሓዘኒ ረሲዐ። ውይ፣ ሎማዓንቲ ከ ረሲዕካዮ ዲኻ? እወ፣ ሕጂ ሓደ 2000 ገለ ኣለኒ፣ I hope ኣኽለኪ ክኸውን። በቃ፣ እተን 2000 ትህበኒ ምሽ? ከኣ ደሓን ካብ ገለ የምጽኦ ዋላ። ጽባሕ ሰዓት እንድዩ ደድልየኪ? ንጽባሕ ናይ ምሸት እዩ ዘድልየኒ። ኦኬ፣ እሞ ናይ ንግሆ ስራሕ ምእታወይ ስለ ዘይተርፈኒ፣ ካብ ገለ ዳም ዳም ኢለ ከኣ ክበልኪ ምጸልኪ ሽዑ። ሃይ፣ ጽቡቕ። ቴደይ ግን ማራ ሸጊረካ ምሽ ዶ? ሽኮርተይ ደሓንኪ። ብዓቢኡ ልበይ ሂበኪ ከለኹስ ብገንዘብ ኣሸጊረካ ትብልና? እንታይ ደኣ? ልበይሲ ምሳኻ እንዳደላ ኣይትብለኒ። ንትፈልጦ ነገር እሞ እንታይ ክደጋግመልካ እዩ? ትፈልጦ እንዲኻ። ትስኦ ጽቡቕ ኣለኺ። ጉዳይ መርዓ ክንደይ ሓሲብኪ? ዋ፣ እሂ ደኣ ብዛዕባ መርዓ ሃንደበት ሕቶ። ናይ መዓስ ሓሳብ እዩ ዝኸ? ናይ ሕጂ ሓሳብ። ደሓር ከኣ ሃንደበት ኣይኮነን እኮ። ብፍቕሪ ምስ ዝዘርናዮስ ውሑድ ኣይኮነን ፎርቱን። ኣለኹ ዶ? ኣለኹ። ክንምርዖስ እሓስብ ኣለኹ እብለኪ ኣለኹ። በቃ እሞ፣ እዚ ሕጂ ዝምለስ ዘረባ ኣይኮነን። ብቐዳማይ እኮ ነጊረኪ ነይረ ብዛዕባ እዚ ጉዳይ። እወ፣ ብቐዳማይ ግን ጸወታ ዝመስል ዘረባ ኢኻ ተዛሪብካኒ። ሕጂ ኸ ሲርየስ ጌርካዮ። ኣነ ፍቕርና መፈጸምታ ክንገብረሉ ደለኹ እብለኪ ኣለኹ። ናይ ምንታይ መፈጸምታ እዩ? ሓዳር ጌርናስ ፍቕርና መፈጸምታ ንግበረሉ። ካልእ እኮ ደይተዛረብኩ። ፉርቱና ርድኣኪ ኣሎ ምሽ? ስቕታ ተብዝሒ ኣለኺ። እንታይ ኢኻ ትኸውን ዘለኻ ቴዲ? እንታይ ኢኻ ትብለኒ ዘለኻ? ደሓን። ሕጂ ጥራይ ነዚ ጉዳይ እዚ ብሲርየስ ሒዝኪ ምስ ገዛኹም ከኣ ተዘራረብሉ እሞ ሓዲኡ ክንገብር። ሓራይ በቃ እዚ ንግደፎ እሞ፣ ሎማዓንቲ ትምጽሓኒ ዲኻ ዋላ ከምጽሓካ? ሎምስ ኢድኪ ክትፈትሒ ኢኺ መስለኒ። እንታይ ጸገም ኣለዎ? ካብተን ዝሃብካኒ ፈትሖ። ኦ፣ ደሓን ንሰንሲ ስርሐ እንዳ። በዓለይ ንዓይ ደኣ ፍትሐኒ እምበር። ምንታይ ንከይድ? ንኸይድ። ኦ፣ ቴዳ እዚኣ። ኦ፣ ኖማ። ኣታ ከመይ ከ? ሰላም ድዩ? ከመይ? ኣቦ ሰላም። ደሓን? ሄላ። ጠፊኻ። ሳክት ኮለል ክብል ውዒለ። ደሓን ዲኻ? ደልየካ ኣለኹ ብኣገዳሲ ጉዳይ ኢልካኒ። እንታይ ድዩ መሲልካ ኖማ? ንእሽተይ ሰልዲ ሕጽርጽር ኢሉኒሲ ከተለቅሓኒ ደልየ። ዋ፣ ክንደይ ዝኸውን ዲኻ ደሊኻ? ኣነ ዳ 1000 እንድየ ደልየ፣ ተለካ ግን ዋላ 2000። ክገርመካ ትማሊ ሓደ ሰብ ዝሃበኒ 2000 ኣለዋኒ። ስኒ ምዃኑ ዋላ ሓንቲ ከማን ኣይገበርኩን። ጸረን ምናምን። እንታይ ደኣ ዘን ኢልካ? ከማኻ እሙን ዓርኪ ዝህሉ ዶ ኾን? ዋ፣ ኢሂ እንታይ ገይረልካ ድዩ? ካብ ኣብ ግዜ ሽግረይ ምሕጋዝ ንላዕሊ እንታይ ክትገብረለይ ደሊኻ? ኣታ ቴዲ ዓርከይ፣ እታ ኾንካ እታ ግቡእ እንድዩ። ስለ ዘለኒ እኮ እየ ሂበካ ኣነ። ኣሽንኳይ ዶ ከለዎም ክቡኻ፣ ነቲ ዘለካ ዝምንጥለኻ ግዜ ኮይና በጺሕና ዘለና። እሱ ክኾን ይኽእል እንድዩ፣ ግን ኩሉ እኮ ሓደ ኣይኮነን። ከምኡ ስለ ዝኾነ እኮ እየ ሓደ ቅኑዕ ዓርኪ ስኻ ተረኺብካ ኢለካ። ዋ፣ ትብል ኣለኻ ዝዓርከይ። ቅኑዕ ኣይኮንካን ዲኻ? ዋ፣ እስኻ ትመዝነኒ ኣለኻ እንዶ፣ ካባኻ ዝዓቢ መን ኣለኒ? ኣይ ደኣ ቅኑዕ እንዲኻ። ኣብ ዓለም ዝኸሰብኩም ሰብ እኮ ንስኻን ፍርቱናን ኢኹም። ዋ፣ ኣነ ዝገርመኒ ግን ማዕረ ክንደይ ኢኻ ንፍርቱና ተፍቅራ እንድዒ። ኩሉ ነገር እያ እኮ። ፍቕሪ ሂባ ትንፋሰ እያ ወሲዳቶ። ዋ፣ ሓቂ ትሓይሽ ፍቕሪ ከምዚ ናትኩም ቅኑዕን ንጹርን ክኸውን ኣለዎ። ትፈልጥ፣ ምንባር ንዓይ ዋላ ሓንቲ ኣይነበረን። መቐረቱ ብፍርቱና እየ ፈሊጠዮ። ባ፣ ኣበይ እሞ እታ ቴዲ ዓርከይ ከምዚ ናትካ ደኣ ንዓና ፍጠረልና እምበር ትርእየና እንዲኻ ዘለኻ። ንፍርቱና ንዓኺ ትመስል ኣምጽለኹ ንብላ ኢና። ከም ፍርቱና ደኣ ኣበይ ክትርከብ? ሰብ እኮ ባዕልኻ ኢኻ ትሰርሖ ዝዓርከይ። እሱስ ሓቅኻ ኢኻ። ከመይ ጌርካ ዲኻ ንዓይ ሰሪሕካኒ? ኣነ እሞ ፍጹም ንዓኻ ኣይሰራሕኩኻን። ንስኻ ኢኻ ንዓይ ትሰርሓኒ ዘለኻ። ዋ፣ ኣነ ደኣ ከመይ ገይረ ሰሪሐካ? ደሓን፣ ምስ ግዜ ትርእዮ ኢኻ። ሕጂ ግን ስራሕ ከይህልወካ ከይሕዘካ። እሞ ከይደ በል፣ ኣብሽር። ድበልካ እየ። ኣረ። ኣይ ሰብ፣ ገዛእ ገንዘበይስ በቃ ዜሮ መጺኡ። ገለ እኮ ንርኢ ኢና። ፍቕረይ፣ ከመይ ሓዲርኪ? ምሳኻ ደኣ እሞ ከመይ ክሕደር? ምሳኻ ብሕቑፍኻ እንዳሓደርኩስ ንምንታይ ኢኻ ዘይተቕርበኒ? እዋይ፣ ትንድዒ ትማልስ መስተ ኣብዚሕና መስለኒ። ሰትየ ከለኹስ ደሓር ከመይ ገይሩ እዩ ከምኡ ክረኣየኒ ኢልኪ ትሓስቢ? ትማል ጥራይ ግን ኣይኮነን ነይሩ። ኩሉ ግዜ ኢኻ ከምኡ ትገብር። ዋንቲ ስለ ዘስተብህልክለይ ኢኺ እምበር፣ መስተ ኣብዚሐ ስለ ዝነበርኩ እየ። እንታይ ኸ ደኣ ትማል ፋካ ደኣ ካበይ ደኣ ኣምጺእክዮ? ክንድኡ ሒዝኪ ክትመጺ እኮ ኣይተጸበኹን። ሚለ? ዋ፣ ኣታ መዓረይ፣ ቴዲ ከሎ ገንዘብ ክስኣን ኢልካ ትሓስብ ኣለኻ? ካብ ቴዲ ዲኺ ኣምጺእክዮ? ካበይ ከምጽእ ደኣ ሓሲብካ? ምሽ ብቐዳማይ፣ ብቕድሚ ትማሊ ምሽ 2000 ድዩ ገለ ሂብኪ? 3000 እኮ ኢለዮ ነይረ። 2000 ሂብኒ፣ እታ 1000 ከኣ ሂብኒ መሊሱ። እዋይ፣ ሓወይ፣ እንታይ ኸ ጌርክሉ እንድዒ? እንታይ ኺልክዮ? ወላ ሓንቲ እንታይ ጌርክዮ? ወላ ሓንቲ ኣይፈልጥ። መጺኡ ንዓይ እኮ የለቃሕኒ። ሰብ ረኺቡስ ንዓኻ ለቃሕኒ ኢልካ? ሰቡ እንዴ? ገንዘቡን ዓርኩ እንዳመንጠልካዮስ ሰቡ ዘይከውን። እሞ በሊ ካብኡ ይትሕለፊ፣ ሂበዮ ኣለኹ፣ ኣለቂሐዮ ኣለኹ ኣነ ኸኣ። ካበይ ኣምጺእኻ ኣለቂሕካዮ? ሂብክኒ ዶ ንስኺ ተን ድዎ ሚለ? ዋ። በቃ ተሸጊሩ እንዳረኣኹ እሞ እንታይ ክገብሮ? ኣነ ከተቐምጦ ኢለ ዝሃብኩኻስ ኣለቂሕካዮ ማለት ድዩ? ኦይ፣ ኣቲ ኩሉ ንውሕደን ድዩ? ለቓሕን ምቕማጥ እንታይ ፍልልይ ኣለዎ? በል መዓረይ፣ ካብኡ ኢኻ ስትያ ኣምጺእኻ። 2000 ድዩ ሂብኪ? ኣታ መዓረይ ኣሰምዕ እንዲኻ፣ 1000 እኮ ኢለካ። እሞ ኣነ ደኣ 2000 እንድየ ሂበ። እታ 1000 ከኣ ንዕኡ ኣትሪፍዋ ክኸውን። ጽቡቕ፣ እዛ 1000 ከመይ ጌርና ከም ነምጽኣ ጥራይ ሕሰቢ። ዋይ፣ ዘይከውን። 1000 ደኣ ቀደም ወዲእዎ ኣሎ። እንታይ ክገብር ክሳብ ሕጂ ከጽንሖ? ኣንቲ ታዋኒ ኩዶ፣ ከማና ዲኺ ጌርክዮ? እሱ እኮ ከማና እኮ ኣይኮነን። ውይ፣ ናሆመይ፣ ንሕና ግን ክንጭክን? እንታይ ክንጭክን ደኣ? ኣቲ ኣነ ምስ ቴድሮስ ህልኽ ኣለኒ፣ ስነ ኣእምራዊ ከቢድ ህልኽ ኣለኒ። እንታይ ስለ ዝገበረካ? ቴዲ እንታይ ከ ዘይገብር? ኣቲ ሕጂ እኮ እዩ ተማሒሹ እምበር ብድዐ ናቱ ዝነበረ ብገንዘቡ ቧዕ። ንዓኻስ ሕራይ፣ ንዓይ ከ እንታይ ስለ ዝገበረኒ ማለት እዩ? ንዓኺ ደኣ እሞ የፍቅረክን ገንዘብ ህበክን ኣሎ። ግን ከኣ ይብድሎ ኣለኹ። እዋ፣ ኖ፣ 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 ኖ። እዚ ምብዳል ኣይኮነን ፉርቲ። ነቲ ጌግኡ ኢና ነረድኦ ዘለና። ዋይ። ዘረባኻ መቸም ናብ ድላይካ ክትገብሮ ትኽእል ኢኻ ምሽ? ኦይ፣ ደውሉ ጥራይ ሕጂ ከመይ ጌርና ከም ነምጽእ ጥራይ ንሕሰብ ተንሽ። ዋ፣ ኣታ ናሆመይ ክንደይ ክትጭክን ኢኻ? ዋ፣ እንታይ ስለ ዝገበርኩ እየ ጨካን? እንታይ ኢኻ ትገብር ዘለኻ? ኣይ፣ እንታይ ከም ዝገብር እኮ ዘይፈለጥኪ ይኾንኪ። እሱ ግን ንዓኻ ዓርከይ ኢለ እየ ዝምክሓልካ። ንዓኺ ዋላ እኮ ኣፍቃሪተይ ኢለ ዝምክሓልኪ። ኣነ እውን እኮ ንዓኻ እየ ዘፍቅር። ብኸምኡ እየ ኸኣ ዝብድሎ ዘለኹ። ኦይ፣ እሞ መዓረይ፣ ክልተ ጸሎት የለን እንድዩ ዝብለኪ ዘለኹ ጥራይ ስምዕኒ። እንታይ ክብሎ ሕራይ? ኣንቲ የፍቅረኪ እንድዩ ዝበልክዮ ክኣምነኪ እዩ። እንታይ ኢለ ክመኽነ ሕራይ ሕጂ ኸ? ኣቲ እቲ ትማሊ ዝሃብካኒ ሲ ኣይኣኸለንን ተወሓሒድኒ ትብልዮ። ዘይከውን። እንተኾይኑ ዘይከውን። በልዮ እስኪ በልዮ፣ በልዮ። ዋ፣ ንዓባ እሞ ንዓይ ትሕረቐለይ ተኾንካ ትሓርቕ ኣለኻ ሓራይ። እንታይ ኮይኑ እሞ ዘይሓርቕ? እንታይ ክትገብር ዘለካ? ክገርመኪ፣ ኣብ ከምዚታት ተዘይረኺብናዮ፣ ኣብ ካልእ ክንረኽቦ ኣይንኽእልን ኢና። ሄሎ ቴዲ። ከመይ ሓዲርኪ ፍቕረይ? ማራ ናፊቐካ። ኣበይ ደኣ ኣለኻ? ስራሕ ኣለኹ። ደሓን ዲኺ? እተን ትማሊ ዝሃብካኒ 1000 እኒአን ደኣ ምእካል ኣቢናኒ። 1000 ተረፍ ኣለዋ ዲልኪ? ኣይ እስኹም። ኣለኻ ዶ? እንታይ ደኣ ስቕ ኢልካ? ንስራሕ ኢለ ዝሓዝክዋ 1000 ኣላ። ትኣኽለኪ ድያ? ደሓን፣ ትኣኽለኒ እያ። ንዓኻ ግን ኣሸጊረካ ምሽ ቴዲ? ሽግር የለን። ኣበይ ከምጸልኪ? ኣበይ ኣለኺ? እሞ እንታይ? ስራሕ ዶ ክመጸካ? ኣነ ዘይመጸኪ። ደሓን፣ ደሓን። ኣነ ክመጸካ እየ። ኣነ እንዲ ደላይት። ኣለኹ በሊ ምጺ። ሓራይ መጻኹ ስራሕ። ቻው ቴዲ። እዞም ሰባት ዘይፈለጥክዎም ይመሲሎም። ይፈለጡኒ ኣለዉ እንታይ ከም ዝገብሮም። እንታይ ኢልኪ? ንስራሕ መፂእኒ ኣሎ። ኦኬ፣ ፅቡቕ። ምሳይ ብኽረጋጋ ተቀሳሰብ ገለ። በይነይ ክኸይድ። ዋታ ኣነ ከካይደኪ እየ፣ ብጣዕሚ ክፅሓኪ። ኡፍ። ቤት እየ፣ ታንኪ። ቴደይ። ፉርቲ። ከመይ? ደንጊየካ ምሽ? It's okay። እንታይ ኮይኑ እዩ ምትእኽኻል ዝኣብየኪ ዘሎ? ውይ፣ ኣታ ቴደይ፣ እንድዒ እንታይ ፈሊጠሉ? በየን ጠፍእ፣ እንታይ ይገብሮ፣ ወላ ሓንቲ እኮ እዩ ዘይርድኣኒ ኮይኑ። ኣነ ኸኣ ሃንደበት ስለ ዝበልክኒ 1000 ጥራይ ረኺበልኪ። እሞ ንዓኻ ኸኣ እንታይ ክትገብር ኢኻ? It's okay። ኣነ ደኣ ኣብ ስራሕ እንድየ ዘለኹ፣ ብዙሕ ኣይገድሰኒ። እሞ በቃ በል ሃበና፣ ኣነ ክኸይድ። ኦኬ። ምሸት ንራኸብ ዲና? ዋ፣ ምሽ ሕጂ እናሃለና ተራኺብና? ሕጂ ደኣ ትኸዲ እኮ ኢኺ ዘለኺ። እሞ እንታይ ደኣ? ምሳኻ ክውዕል ነይሩኒ ማለት ድዩ? ኖ፣ ኣነ ከምኡ ደይኮንኩሲ፣ ሕጂስ ትኸዲ ኢኺ ዘለኺ፣ ኣይነዕልልና ማለት እየ። እንታይ? ፍቕሪ ዕላል እዩ ገለ ክትብል ስለ ዝደለኻ ድዩ? ፍቕሪ እሞ ዕላል ኣይኮነን። ፍቕሪ ፍቕሪ ስምዒት እዩ። ምርኣይ እዩ ዝደሊ። ዓይኒ ንዓይኒ ምጥምማት። እዚ ናይ ህዉኻት ኣገላልጻ ፍቕሪ እዩ። ማለትካ? ማለተይሲ፣ ክፈላለዩ ዝደለዩ ፍቑራት እዮም ዓይኒ ዓይኒ እንዳተጠማመቱ ዝፈላለዩ። ሕራይ፣ ሓይሊ ፍቕሪ ደኣ እሞ ኣበይ ኢኻ ትብል ዘለኻ? ሓይሊ ፍቕሪ ደኣ ኣብ ሚዛን ቃላት እዩ። ቃል ከኣ ኣሳሪ እዩ። ዋ፣ ከመይ ገይሩ እዩ ቃል ልዕሊ ተግባር ሓይሊ ዝህልዎ? ሻሻይ ህዋስ ከም ዘለና ዝመሃርክኒ ሰብ እኮ ንስኺ ኢኺ። ዋ፣ እዚ ግን ምስ ትብሎ ዘለኻ ዝተሓዝ ወላ ሓንቲ የብሉን። ዋ፣ ባዮሎጂ ንዓይ ሓሙሽተ ህዋሳት ከም ዘለዉና እዩ ምሂርኒ። ንስኺ ግን ሻሻይ ህዋስ ምሂዝኪ። ስለዚ ኩሎም ህዋሳት ከኣ ብኡ ክእዘዙ ኣለዎም ማለት እዩ። ክትብሎ ዝደለኻ ኣይተረዳንን። እብለኪ ኣለኹ እኮ እሞ ኣነ። ኣነ ሓሙሽተ ህዋሳት ከም ዘለዉና እየ ዝፈልጥ ነይረ። ሻሻይ ምሂዝኪ ከኣ ነጊርክኒ። ስለዚ በዚ ሻሻይ ኩሎም ክእዘዙ ክኽእሉ ኣለዎም። ዋ፣ እሞ ዓይኒ እውን እኮ ህዋስ እያ መስለኒ። መልሓስ እውን እኮ ህዋስ እያ። ስለዚ ኩሎም ብማዕረ ክእዘዙ ክኽእሉ ኣለዎም። ኣቤት ኣገላልጻ፣ ንጉስ ልበይ፣ ፍቕረይ መዓረይ፣ ሃበኒ እሞ ኣነ ክኸይድ። ምሸት ንራኸብ ዲና? በጃኻ ጽባሕ እንዲ ንበሮ። ኣይናፈቅክንን ማለት እዩ። ቴዲ መዓረይ፣ ኣበይ እሞ? ልበይ ከፊትካ ትረአ ነይራ ተትኾን ማዕረ ክንደይ ንፍቕ ኣቢለካ ከም ዘለኹ ምተረዳእካ ነይሩ። ሕጂ ግን ሃበኒ ክኸይድ ኣነ። እንቋዕ ብኣይ ኣተኹ። ኩሉ ክፉእ ተግባርኪ ከኣ ምፈለጥኩዎ። ምሽ ዶ? ኣቲ እንታይ ደኣ ደንጊኺ? ኣታ ስቕ ኢሉኒ ዘረባ ትሒዙ እንተ ዓርክኻ። ዋ፣ እሞ ታውዮ ከለኹ ገለ ዘይትብልዮ? ኢለዮ፣ እሱ ግን ሃለውለው ክብል ወላ ሓንቲ ስቕ ኢሉ ግዜ ይርድኦኒ። እሞ መወዳእቱ ኸ ሂብኪ? ሂብኒ። ንዘረብኡ ምስ ትምህርቱ እንዳ ኮይኑ እምበር። ኣንስኽስ ከመይ ድዩ ሓጎስ? እውይ፣ ብድሕሪኺ መን ኣሎ? ኣይሰለ፣ ኣይሰለ። እሱ፣ እሱ። እሱ፣ እሱ፣ ቴዲ መጽእ ኣሎ፣ ብድሕሪኺ ኣሎ። እንታይ ትብል ኣለኻ? ኣይሰለ፣ ማሽ። ቴዲ ዓርከይ! ኢዛ ኖማ። ናባኻ እንዳመጻኹ ነይረ፣ ኣጋጣሚ። ቴዲ፣ ከመይ? እንታይ ኢና ትገብሩ? ኣጋጣሚ ናባኻ እንዳመጻኹስ ሃንደበት ተራኺብና ኣብዚኣ ምስ ነለካ፣ ፉርቲ። እዛርቡን ዓርክኻ ዘረባ ትሒዝኒ ዳናጊኒ። እንታይ ደኣ ፉርቲ? ሰዓት ባኺ ይኣኽለኪ? ስራሕ ደኣ ምስ መን ገዲፍካዮ ቴዲ? ኣና፣ ዓጽየ ኣለኹ። ናይ እዝኒ ከምጽእ ኢለ እየ ወጺአ። እሞ ድዩ ይምጸልካ ባዕለይ? ሽግር የለን፣ ደሓን። ባዕለይ ከምጽእ እየ። ኪዲ በሊ እስኺ ሰዓትኪ ይኣኽለኪ። እሞ እንታይ፣ በዚ ጌርኩም ዲኹም ትኸዱ? ንሕና ንምለስ ኢና። ጽባሕ ንራኸብ ዲና? እሞ ከፋንወኪ፣ ምፍናው ዘለኺ ክትመስሊ። እዋ። ንዓይ ከተካይደ እንዳበልኩ። ኪድ፣ ግናይ፣ ከይፋነወኒ ኢልካ ዲኻ? ኣታ ኾንኪቲ፣ ካባኺ እኮ ዝቐርበኒ፣ ንዕባ? ንሳ ማለት ኣነ እየ፣ ኣጆኻ፣ ማዕረ ኢና ንቀራረብ። ዋ፣ እሞ ከፋኖ? ዘረባ ተትሕዛ? ተሃዊኻ ኣላ እምበር፣ ምስ ወለድኩኻ። ዋ፣ ኢራ፣ ማዕረ ክንዲ ኢኻ ዘረባ ትፈቱ? ኣቲ ስቕ ኢልኪ፣ እዚ ከከፋኒ ኢሉ እዩ፣ በጃኺ ኢለኪ። በቃ በል፣ ከይደ ፍቕረይ፣ ጽባሕ ክድውለልካ እየ፣ ሕራይ? ማ። ዋ። ዋ። ኣታ፣ ገለ ዓይነት ቅዙፍ ኢኻ ሒዝካ ዘለኻ? ስለ ዝሰዓመትካ ዲኻ? ዋ፣ ንዓኻ ስዒማትካኒ። ኣነ ንስኻን እሞ ሓደ ዲና? ንዓይ እኮ ኣፍቃሪት እያ። ዋ፣ ቀኒኻ ኢኻ ምስለኒ። ብኣኻ ቀንዕ፣ ንዓባ ዘየለ ይዛረብ። ህይ፣ ተኾንካ ዘይትቐንእ፣ እንታይ ደኣ? ንስኻ ደኣ ዓርከይ፣ መተዓቢተይ፣ ኩሉ ነገረይ። ዋላ ድሕር ደሊኻያ ኸኣ ክህበካ እኽእል እየ። እንታይ ደኣ እዛ ዘረባኻ ባጫ ትመስል? ናይ ምንታይ ባጫ? እንድዒ፣ እንታይ ፈሊጠልካ ደስ ዘይብል ትዛረብ ኣለኻ? እንታይ ሕማቕ ዶ ተዛሪበ? ዋላ እንተ ደለኻያስ ክህበካ እኽእል እየ ደይኮንካን ትብለኒ ዘለኻ። እሞ ይኣምነለይ ክንዲ ምባል ድዩ? እንተ ኮይኑ ደኣ ኣለይ ዘይተዓርከይ ዝተመነኹ። ኣዎ፣ እንታይ ደኣ ሃንደበት ሓሪቕካ? ዋታ እንታይ ከ ዘይሓርቕ ኣለኒ? እሞ እንታይ ንኺድ ዶ ስራሕ? ንምንታይ ትሃድም ኣለኻ? ካበይ ሃዲመ? ካብ ዘረባኻ። ከመይ ሰይቲ ዓርከይ ዝምነ መስል? ከምኡ ትብለኒ ከይሓፈርካ ከይሓነካ ከማን? ኣታ ዓርከይ፣ ኣነ ንስለ ዘረባ እየ ተዛሪበ። ንምንታይ ኢኻ ከምዚ ዓቢ ነገር ጌርካ ትኹሪ ዘለኻ? እንድዒ በጃኻ ዘይኮነ ኣይዛረብ። ዋ። ቀሓረ፣ ተጋግየ። ኣነ ሕጂ ስራሕ ዓጽየ እንድየ ዘለኹ፣ ዋላ ትሕልወለይ። ዋ። እንድዒ ናይ እዝኒ ክገዝእ ዶ ገለ ዶ ክትብል ኣይጽናሕካ? ደሓን ገዲፈ እየ፣ ደሓር ከምጽኦ እኽእል እየ። ኖ፣ ኖ፣ ኪድ እስኻ፣ ኣነ ገዛ ክኸይድ እየ፣ ጽቡቕ የለኹን። ገዛ ክኣቱ ኣለኒ። ስምዓኒ፣ ማዕረ ክንድኡ ዘሕርቕ ዘረባ እኮ ኣይተዛረብኩን። ትኣምነኒ ዶ? እንታይ እምነት ዘልዕል ዘረባ ዶ ተዛሪበ? ቴዲ፣ ትኣምነኒ ዶ ንዓይ? ልዕሊ ነብሰይ እምበር እምነት እንታይ ምዃኑ ትፈልጥ እስኻ ደኣ። ኣብዛ ሰዓት እዚኣ ናተይ እንድየ ዝፈልጥ፣ ትኣምነኒ ዶ? ኦ፣ ሎሚ ገለ ኢኻ ኾንካ ዘለኻ። ደይ፣ ገለ ዝገብር ዘረባ ፈኒኻ ገለ ኮይነ። እሞ ኣይትሓዘለይ እኮ ኢለካ። ስራሕ ኣቲኻ ኣለኻ፣ ንዓ ምሸት ክድውለልካ እየ። ኦፍ፣ ከምዚ ኢልካ ከለኻ ኣይሰደካን እየ። ገዛ ክኣቱ ኣለኒ። ሓንሳብ ጸኒሕካ ትኸይድ? ምሸት ክድውለልካ እየ በቃ። ቀዳሕን ክጽበየካ እየ። ይቕሬታ ግን። ነገር ሰራቂ ዶ ቆለጭ ኢሎ? ከም ዝፈለጥኩ ኣይፈለጠን። ስለዮ ከም ዝጸናሕኩ ኣይፈለጠን። ደሓን ንሓንሳእ ኣለና። ሃሎ። ሃሎ። ኣታ ናሆመይ፣ ከመይ ጸኒሕካ? ኣበይ ኣለኺ? ደሓን ዲኻ? ኣቲ ኣበይ ኣለኺ? እንታይ ደኣ ዝሓረቕካ ትመስል ኣለኻ? እዋ፣ ኣበይ ኣለኺ እኮ ዝብለኪ ዘለኹ። ሕጂ ደኣ ገዛውትና በጺሐ። ሓራይ፣ ሓራይ፣ ኣበይ ንራኸብ? ዋ፣ መዓስ? ኣቲ ጓል፣ መዓስ ድየ ዝድውል ዘለኹ? ግን እኮ እሞ ብሓንሳብ ኢና ሓዲርና። ኣይረኽበካን ድዩ እቲ ዘረባ ሕጂ? መን ከምኡ ኢሉ? ናበይ ገጽኪ በለ ከይትድውሊ? ደሓን ድዩ? ኢታ ኾንኪ? ኣበይ ኣለኻ እሞ? ኣበይ ዲኺ ገዲፍክኒ ኸድኪ? ከተማ። ኣበይ ክጸንሓኪ ሓራይ? ኣብ ደስ ዝበለካ ሓራይ። ኣብ ገሊኡ እንዳ ሻሂ ክጸንሓኪ። እሞ በይነይ እየ ክመጽእ ሓራይ? እዋ፣ ኣቲ ጓል ከተማ ኣቲኺ እንዶ ደውልለይ። እንታይ ሓድሽ ነገር ዘጋጠመ ኣሎ ድዩ? ብኣካል ክነግረኪ እየ። ሕራይ ናይ ደሓን ዲኸ? እዋ፣ ኣቲ ዋ ናይ ደሓንሲ ከምዚ የነድር ኢልኪ ትሓስቢ? በቃ ሓራይ መጻኹ። ኣይትደንጉዪ በጃኺ። እንታይ ኢና ኮይና ዘለና ሓራይ ንገረኒ። ባዕ ኣቲ ክንደይ ዓቕሊ ሰብ ከተወድዩ ኢኺ። ፈሪሐ ናሆመይ። ብኣካል ምስ ተራኸብና ክነግረኪ። በቃ ሓራይ መጻኹ። ናሆመይ፣ እንታይ ኢና ኮይና? ሰልዲ ኣምጺእኽዮ ዶ? እንታይ ኢና ኮይና እባ ንገረኒ። ኣምጺእኽዮ ዶ እቲ ሰልዲ? ሰልዲ ሕራይ ኣምጺኤ እንድየ፣ ግን ንገረኒ እንታይ ኢና ኮይና? ቴድሮስ ጠርጢሩና ኣሎ። ብኸመይ? ብማዕረ ስዒምክና። እንታይ እሞ እዚ? እንተ ደሊኻያ ክህበካ ክእል እየ፣ ክገድፈልካ ይኽእል እየ ኢሉ። ካብ ምንታይ ተበጊሱ? እንድዒ፣ ካብ ምንታይ ተበጊሱ እሞ ክብል እየ? ገለ ዝሓስቦ ወይ ዝረኣዮ ነገር ኣሎ። ካብ ምንታይ ተበጊሱ ደኣ ክጥርጥረና ክእል? ናሆመይ፣ ክጻወተካ ኢሉ እዩ ዝኸውን። ኦይ፣ ጸወታ? ብኸምዚ እሞ ዘይሕሰብ እዩ ከማን። እሞ እንታይ ደኣ ክንብል ኢና? ክንጥንቀቕ ኣለና። ምጥንቃቕ ደኣ ኩሉ ግዜ ምስ ተጠንቀቕና፣ ኣይ ናይ መዓልቲ ከይተጠንቀቕና ከይድና ንፈልጥ። እሞ ዋላ ንፈላለ ትብልዮ? ንምንታይ? ከይቀደመና ከሎ ንቕድሞ። ዋ፣ ቴድሮስ እንተፈሊጡ እኮ ኣይገድፈናን እዩ። ጉዳይ ገንዘብከ? ፋቲ ፍርቱና ርዳእ ክለሉ ምሕባእ እኮ እዩ በዚሑ። ተሓቢእኻ ምኻድ በዚሑ። ጭንቀት ኮይኑኻ። ኖም፣ ኣነ ኸኣ ጉዳይ ገንዘብከ ይብለካ ኣለኹ። ገንዘብ ደኣ እሞ እኹል ስሒምናሉ እንዲና። ክንደይ ዝኸውን ሓራይ ወሲድካ ኣለኻ? ሕጂ ደኣ ከባቢ 10,000 ገለ በጺሑ እዩ። እንታይ እሞ ካብዚ ንላዕሊ እንታይ ደሊኺ? እኹል እዩ ኸኣ እዚ። እሞ ንህወኽ ከይንህሉ። ብፍጹም ኣይተሃወኽናን። እንተ ተፈሊጥና ኣይገድፈናን እዩ፣ ኣይድቅሰልናን እዩ ይብለኪ ኣለኹ። እሞ ሕራይ መዓስ ደኣ እሞ ንፈላለ ክብሎ? ወላ ጽባሕ እንዶ በልዮ። እንተየለ ወዲ ተዳሊኺ እንዶ ምጽእ ጽባሕ። ዋ፣ ኖም ብሓንቲ ቃል ከመይ ገይረ እየ ንፈላለ ክብሎ? ተፍቅርዮ ዲኺ? ፍጹም ኣየፍቅሮን እየ። እሞ እንታይ ደኣ ምስኡ ክትህልዊ ትደሊ ኣለኺ? ጉዳይ ገንዘብከ? ንዓይን ንዕኡን ዘራኽበና ጉዳይ እኮ ጉዳይ ገንዘብ እዩ። እሞ ገንዘብ ከኣሲ እኹል ስሒብናሉ ኣለና። እዚ ምሳና ዘሎስ ዝኾነ ነገር ክንገብረሉ ንኽእል ኢና እብለኪ ኣለኹ። ተፍቅረኒ ዲኻ? እንታይ መዓት እዩ ወደይ? ተጠራጢርኪ? እሞ ኩሉ ነገራትካ እንዲኻ ብትእዛዝ ትገብሮ ኾንካ። ዋ፣ ኣቲ ጓል፣ ፍርሒ ርዳእኪ ድዩ ፍርሒ? ጠርጢርናስ ኣሎ እብለኪ ኣለኹ። እሞ እንታይ ይብለካ ኣለኹ ከኣ ኣነ? ከይቀደመና ከሎ ንቕድሞ። እንታይ እያ ትብለኒ ዘላ ወላ? ብድንግልናይ ምህላወይ ትፈልጥ እንዲኻ። እሞ ተፈለጥኩ። ብዛዕባ ናብ ሴክስ ዝወስዱ ዕላላት በጃኻ። ኣቲ ፉርቲ ስለ ዘፍቅረኪ እኮ። እሞ በቃ ደስ ዘይብለኒ ዕላል ኣይትዕልለኒ። ንግደፎ፣ ማዕረ ክንድኡ ደስ ዘይብለኪ ተኾይኑ ደሓን ንግደፎ። እንታይ ማለት እዩ? ኩሉ ሰብ መራር ሓራቕ ኮይኑ። ኣነ ናተይ ዝፈልጥ። ናተይ ከ ኣይትፈልጥን? ዋ፣ ምን ኮይነ ዘይፈልጥ? ዘሕርቕ ነገር ትገብር ተለኻ ግን ግድን እየ ክሓርቕ። እሞ ዋላ ንስኺ ዋላ ናሆምሲ ንዓይ ከም ሰብ ክትኮንኒ? ናሆም ከ እንተኾይኑ? እንታይ ፈሊጠ? ጸርጸር ኢሉ ከይዱ። ክድውለልካ እየ ኢልኒ። ኣይደወለለይን። ተደወልኩሉ ከኣ ቅበለኒ የለን። እንታይ ዲኻ ኢልካዮ? ጽብቕቲ ኣፍቃሪት ኣላትካ ኢልኒ። እዚኣ እሞ ከተባእሰኩም ኣይትኽእልን። ስለ ዝሰዓመትካ ድያ ኢለዮ። ኣነ ግን ጸወታ ኢለዮ። መዓስ ስዒመዮ ድየ ኣነ? ቻው ክትብልና ከለኺ። እሞ እንታይ ቀኒእካ ማለት ድዩ? ዋ፣ እንታይ ኮይነ እሞ ክቐንእ? ዋላ ንሱ እኮ ኢኹም ኢልኒ። እሞ ሓራይ ተኾንኩም ተሓራሪቕኩም። ፉርቲ ንሱ እዩ ሓሪቑ። ኣነ እንዳ እንታይ ድሕርቕ ኣለኒ? ንሱ ከ ተኾይኑ ሓሪቑ። ቀኒእካ ዲኻ ኢልኒ። ኣነ ኸኣ ክህበካ ደሞ ኢለዮ። ሓሪቑ። እዚኣስ ትሓርቕ ፍቕረይ? እንታይ? ናይ ብልብኻ ዲኻ ከምኡ ኢልካዮ? ንስለ ዘረባ ኢለዮ። ከመይ ማለት እዩ ንስለ ዘረባ ተዛሪበዮ? ኣለኪ ምሽ ከምዚ ማዕረ ክንደይ ከም ዝፈትዎስ ከረድኦ ኢለ። እቲ ክብረይከ? ንዕኡ ስለ ትፈትዎስ ንዓይ ክትሕልፈኒ? ዋ፣ እቶም ሰባት መን ደኣሉ እሞ ክርድኣኒ? ቃላትካ ንዓኻ ጥራይ እዮም ክርድኡኻ ዘለዎም። ፍርቱና፣ ተራ ዘረባ እኮ እየ ተዛሪበ። እሞ ክብረይ ኣብ ተራ ዘረባ ሸጥካ ይብለካ ኣለኹ። ናይ ብሓቂ ፈትያ ተዝብለካ ኪደዮ ዶ ምበልካኒ? ከመይ ኢለ ክብሎ? እሞ ንምንታይ ደኣ ትቕሽሾ? ዘይቀሸሽክዎ፣ ደሓር ከኣ ከምኡ ዓይነት ሰብ ኣይኮነን። ከመይ ጌርካ ትፈልጥ? ዓርከይ እኮ። ንስምዒታት ግን ርግጸኛ ክትኮን ኣይትኽእልን ኢኻ። እዛ ዘረባ ማዕረ ክንድዚ ተነድር ትመስለኒ ነበረትን። ኣነኸ ፈትየ ተዝብለካ እንታይ ምበልካኒ? ከም ዘይትብልኒ እፈልጥ እየ። ብኸመይ? ስለ ዝኣምነኪ። ንስምዒታት ክትኣምኖ ኣይትኽእልን ኢኻ። ንገረኒ፣ ተዝብለካ እንታይ ምበልካኒ? ኣብ እንቶን ደይ ንዛረብ? ምሽ ኣብ እንተ ደኣ መውሰዳ ኢልካዮ እንዲኻ። ዓርክኻ ሕጎሰልካ ግን ንዓይን ንኽብረይን ኣብ ሓደ ሸጥካና። ፍርቱና፣ ክብሪ ብኸምዚ ኣይሽየጥን እዩ። እንታይ ትብል? ብምንታይ ደኣ ይሽየጥ? ክብሪ ብተግባራትና ይሽየጥ። ንዓይ ግን ብንጹህ ተግባረይ ክብረይ ሸጥካ ይብለካ ኣለኹ። እሞ ኣነ ኸኣ ንጹህ ተግባር ብዘረባ ኣይሽየጥን ይብለክ ኣለኹ። ማለትካ? ተግባርካ ንጹህ ተኾይኑ ማዕረ ክንድዚ ክትሓርቕ ኣይትኽእልን። እሞ እንታይ ንጽህቲ ስለ ዘይኮንኩስ ትሓርቅላ ክትብለኒ ኣለኻ ማለት ድዩ? ኣነ ከምኡ ይብል የለኹን። እንታይ ደኣ ትብል ኣለኻ ሕራይ? ወላ ሓንቲ። ማዕረ ክንድኡ ግን ዘሕርቕ የብልኩምን። በቃ ክሳብ ሕጂ ካብ ጌጋኻ ኣይተማሃርካን? ኣቱም ሰባት ኣይትርድኡንን ኢኹም እየ ድብል ዘለኹ ኣነ። ሓቅኻ፣ ድላይካ እንዲኻ ትዛረብ ዘለኻ። ይቕሬታ ድዩ ድሌትካ ምዝራብ? ይቕሬታ ዝብል ቃል ዘየውጻኻ፣ ተውጺኻ እውን ትርጉም ዝበሃል የብላን። ንምንታይ ግን ዘይትርድእኒ? ኡፍ፣ በቃ ሕማቕ ኣለኹ፣ በጃኻ ገዛይ ኣብጽሓኒ። ወላ ሓንቲ ክብለኪ ዝኽእል የብለይን። ኣብጽሓኒ ወይ ከኣ ታክሲ ክወስድ እየ። ኣረ ደሓን ከብጽሓኪ እየ። ኣይትሕረቒ ጥራይ። ሎማት ሓቂ እምበር መሪርኪ። ሰረቕቲ እየ ሰረቕቲ። ክቐትለኩም እየ እንዳሕን። በቃ ዝገደፍኩሉ የብለይ። ንፈላለ ኢልኪ? ኣለካ ምሽ ሓውሲ ንፈላለ። ኣይተረድኣንን። ክድውለለይ እኮ ዝውዕል ዘሎ። በቲ ንዓኻ ዝተዛረበካ ሃንደበት ባግ ኢለ። ዋ፣ ነጊርኒ ኢልኪ ዲኺ ነጊርክዮ? ዋ፣ ኣንታ ሕሙም ዲኻ? ከመይ ገይረ ነጊርኒ ክብሎ? እሞ እንታይ ደኣ? በዓል እዩ ዕላል ኢሉ ምጽእዎ፣ ኣነ ኸኣ ክብረይ ኢለ። እሞ እንታይ ደኣ፣ ንሱ ኸ እንታይ ይብል? እንታይ እሞ ክብል እዩ? መስኪናይ ይቕሬታ ጥራይ እዩ ዝብል ዘሎ። ንፈላለ ኢልክዮ ዲኺ? ሕማቕ ኣለኹ፣ ገዛይ ኣብጽሓኒ ጥራይ ኢለዮ። ክሳብ ሕጂ ኣይደወለለይን ኣሎ። ኦኬ። እሞ ሕጂ ባዕልኺ ክትድውልሉ ኢኺ ማለት እዩ? ዋ፣ ባዕለይ ደኣ ከመይ ገይረ ክድውለሉ? ሓሪቐ እኮ እየ ገዲፈዮ ከይደ። ዋ፣ ደልየካ ኣለኹ፣ ንራኸብ ትብልዮ። ንምንታይ ዕላማ? ንምፍልላይ እምበር ንምንታይ ዕላማ ደኣ ደሊኺ? ዋ፣ ኣንታ ናሆም፣ ንምፍልላይ ደኣ ንምንታይ ክረኽቦ ማለት እዩ? ብወግዒ ክትፍለዮ፣ ጥዑይ ገይሩ ክቐብጽ ኣለዎ። ኣብኡ ከለኹ ምሽ ገዲፈዮ ኣለኹ። ዋይ፣ ፍርቱና፣ ብኸምዚ ምኽንያት እንተ ገዲፍክዮ ኣይቀብጸክን እዩ። እሞ ሕራይ፣ እንታይ ሓይሽ ኢኻ ትብል ዘለኻ? ባዕ! ካብ ምስማዕ እንዲኺ ምዝራብ ትመርጺ ኾንኪ። ውይ፣ በቃ ሕራይ፣ ሕራይ፣ ክገብሮ ዘለኒ ንገረኒ። ሕራይ እሞ ስቕ በሊ፣ ቅድም ትስምዒ፣ ስቕ በሊ። ደዊልኪ ቁጸርዮ፣ ወዲኤ ኣለኹ ትብልዮ፣ ትውዳእ። ውይ፣ እማ ምስ ደወለለይ ዘይብሎ እንታይ ሽግር ኣለዎ? ንምንታይ ክረኽቦ? ኖ፣ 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 ንወዲ ክትብልዮ ከለኺ ኣነ ምሳኺ ክኸውን ደልየ ኣለኹ። ንዓኻ ደኣ ንምንታይ? ንብዓቱ ክርኢ ደሊ ኣለኹ። ንፈላለ ምስ በልኮ እኮ ናባኻ እዩ ብርዱእ ምኽንያት ክመጽእ። ፍሉጥ እዩ። ኣነ እውን ኣብታ ሽዓ መዓልቲ እየ ምስኡ ክውድእ። ንምንታይ ዕላማ ማለት እዩ? ህልኸይ በዚ ናቱ ንብዓት ምርኣይ ጥራይ እዩ ንዓይ ክሃድኣለይ ዝኽእል። ሽዑ ኸኣ ዝብሎ ኣለኒ። በቃ ደሓን ይብሎ ሕራይ። ምስ ደወልኩሉ ኸኣ ንናሆም ተማላእ በልዮ ከይትርስዕ። እውይ፣ በስመ ኣብ መምርሒታትካ ክበዝሑ። ኣቲ ደውልሉ እንዶ፣ ደውልሉ እስከ በጃኺ። ዋ፣ ደውልሉ። ባ። ፉርቲ። ሄሎ ቴድሮስ። ከመይ ውዒልኪ? ዝሒልኪ ዶ? እይ፣ ዝሓልኩ ዶ መስል? ባዕልኺ ካብ ደወልኪ ደኣ ከምኡ እየ ዝብል። ክትድውል ኢልካ ኢኻ ትጽበ ጸኒሕካ። ክጨቅጭቀኪ ደለኹ። ክንራኸብ ደልየ ኣለኹ። እንታይ ሽግር ኣለዎ? ኣበይ ኣለኺ? ኣበይ ክመጸኪ? ደሓን ደሓን ኣይትመጸንን ኢኻ። ሕጂ ኸኣ ኣይኮንኩን ደልየ። መዓስ እሞ ሕራይ? ጽባሕ ንራኸብ። ጽባሕ ደኣ ኣይነውሓናን? ሎሚ እንታይ ኣለኪ ድዩ? ጽባሕ ናይ ንግሆ ደሓን። ንናሆም ከኣ ሒዝካዮ ምጻእ። ናሆም ደኣ ንምንታይ? ክንዘራረብ ደልየ ኣለኹ። ብዛዕባ ምንታይ? ዋ፣ ብዛዕባ እንታይ ድዩ ሓሪቕኒ ዘሎ? እሞ ክልቴና ንፈትሖ ሽግርሲ ስለምንታይ ኢና? ጠንቂ ባእስና መን ድዩ? ደይ፣ እንታይ ፈሊጠ? ዋ፣ ብላዕሊ ኸኣ ትኾነለይ ኣለኻ? ደሓን ሽግር የለን። ሒዘ ክመጽእ እየ። ኣበይ ክመጸኪ? ናይ ንግሆ ኣብታ ኩሉ ግዜ ንራኸበላ ካፈ። ሰዓት ከ? ኣንታ ወዲ፣ ሰዓት 10 እኮ ኢለካ መስለኒ። በቃ ደሓን፣ እንታይ እሞ ክብለኪ? ዝበሃል ደኣ እሞ ኢልካ እኮ ወዲእካዮ ኢኻ መስለኒ። ክትርድእኒ እሞ ደይትፍትኒ? ተረዲኤካ እኮ። እዋ፣ ኣባ ፍርቱና፣ ንዓኺ ብዝርዳእ እኮ ኢኺ ትርድእዮ ዘለኺ። ንመን ብዝርድኦ ደኣ እሞ ተዛሪብካ? በቲ ዝርድኣኒ ኣይኮንካን ተዛሪብካ። እሞ ኣነ እኮ ይቕሬታ ሓቲተ። ደሓን፣ ደሓን፣ ንሱ ጽባሕ ይኹነልና ጥራይ። ቅድም ግን በይንና ተንራኸብ ጽቡቕ ነይሩ። ኣይከውን'ዩ፣ ይከውን'ዩ። በይንኻ ተኾንካ ከኣ ኣይትምጻእ ግደፎ። ትርጉሙ እኮ እዩ ዘይተረድኣኒ። ዋ፣ ዓርክኻ ዘይኮነ እንዳ ተኾንካ ፈሪሕካዮ። ትርጉሙ እዩ ዘይተረድኣኒ። ደሓን፣ ደሓን፣ ምስ ተራኸብና ክርድኣካ እዩ። ሕጂ ግን ሕሳበይ ትውድኣለይ ኣለኻ፣ ቻው። ባይ። ናበይ እንዲ ዳሎ? ንተቐበሎ። እንታይ እሞ ክብሎ እየ? ዋ፣ ብኸመይ ደኣ እሞ ጽባሕ ናብቲ ቆጸራ ክንመጽእ ተቐበሎ ክነግረካ ምእንታን። ሃሎ። ናሆም፣ ከመይ ውዒልካ? ኣምላኽ ይመስገን። ክንራኸብ ደልየ። ንምንታይ? ደሓን ዲኻ? ኣነ ንስኻን ብምኽንያት ዲና ንራኸብ? ኖ፣ ማራ ህጹጽ ኣምሲልካዮ ኢለ። ምስ ፍርቱና ጽቡቕ የለና። እንታይ ኾንኩም? ኖ፣ ብኣካል ረኺበ ክነግረካ ሓይሽ፣ ብቴሌፎን ቁሩብ ንውሕ ክብል። ኣበይ ዲኻ ዘለኻ? ስራሕ ኣለኹ ሕጂ። እሞ ጽባሕ ዶ ንራኸብ? ኖ፣ ግድን ሎም መዓልቲ ክኸውን ኣለዎ። ጽባሕ ንግሆ ንዓኣ ክረኽባ እየ። እሞ ደሓን፣ ድሕሪ ቆጸራኹም ገለ ከምኡ። ምሳይ ክትከይድ ደልየ። ብኸምኡ እየ ከኣ ኣቐዲምና ክንራኸብ ደልየካ። ዋይ፣ እሞ ሎም መዓልቲ ደኣ፣ ምሉእ መዓልቲ እንድዩ ስራሕ ደለኒ። በል ስምዓኒ፣ ጽባሕ ዝኾነ ፕሮግራም ኣይትግበር፣ ዝኾነ መደብ ኣይትሓዝ። ኦይ፣ ሓራይ ደሓን፣ ኣካይደን እንዳበልካ እንዳ እሞ እንታይ ክብለካ እየ? ኣቐዲምና ቅድሚ ቆጸራ ተንራኸብ ዝበለጸ ነይሩ። ዋ፣ ደሓን የለኹም እንዲኹም። ኣታ ደይ ምስ ተራኸብና ሕሸና ኢለ እምበር፣ ንፈላለ ገለ ክትብል ዝደለየት ትመስል። እሞ፣ ማዕረ ክንድኡ ደኣ እንታይ ድያ ኮይና? ሳክት፣ በቲ ንዓኻ ዝተዛረብኩኻ ዘረባ። መን ነጊርዋ? ባዕለይ እምበር መን ደኣ ክነግራ? ኣታ፣ እታ ኮንካ እታ ቴዲ። ናተይን ናትካን ዘረባስ እንታይ ናብኣ ደብጽሕ ነይሩ? እንታይ እሞ ክብል እየ ተደርቢሸ ወደይ? ሓራይ፣ ኣነ ሕጅስ ንምንታይ እየ ዘድሊ? እንታይ እሞ ፈሊጠ ብሓንሳእ ምጽ ኢላትኒ። በቃ ደሓን፣ ንግሆ ክመጸካ። ቻው ደሓን፣ ጽበየካ እየ ዓረይ። ቻው፣ ንግሆ ንራኸብ። ከመይ ዲኺ ንስኺ? በቃ ሕጂ ቀሲና ፍቕርና ንሰማዕ። ሶሪ፣ ደንጒየኩምሽ፣ ኣጋጣሚ ትራንስፖርት ስለ ዝተሸገርኩ እየ። ኖ፣ ኖ፣ ደሓን፣ ሽግር የለን። ናብ ዘምጻና ጉዳይ ንእቶ። እንታይ መስለኩም? ኣነ ንፍቕርና ብዙሕ ግዜ እንዲ ሓልየዮ። ግድን፣ ግድን፣ እንታይ ኮንኩ ደኣ ትፈርቱና? ንፍቕሪ ደኣ እሞ ትሕልውዮ ንሕልወክን። ናሆም። ከምኡ ዶ ኣይኮነን? ሕጂ ኣነ እንድየ ዝዛረብ ዘለኹ? ሰው ኢልኩም ክትሰምዑኒ ትኽእሉ ዲኹም? ሕጂ ዘይፈልጦም ድዩ ዝመስሎም ዘሎ? ኖ፣ ኖ፣ ኣነ ኸኣስ እንታይ ደስ ዝብለኒ ብዛዕባ ፍቕርኹም እኮ እየ ክነግረኩም ደልየ። ዋ፣ በጃኻ እባ ኣነ ሓንሳብ ክዛረብ? ደሓን፣ ክትዛረቢ እንዲኺ፣ ክትዛረቢ እንዲኺ፣ ኣቲ ፍርቲ ሽኮር። ኣነስ ብዛዕባ ፍቕርኹም እንታይ ከም ዘቕንኣኒ ትፈልጡ ዶ? ሎቕማጽ። ትቐንእ ጥራይ። ሕር እምበር ትብለሉ። ቴዲ፣ ሓንሳብ ኣዛርባ በሎ። ዋ። ስምዓኒ፣ መጀመርያ ንዓ ጽን ኢልና ንስማዕ። እንታይ እያ ክትብል ደልያስ ንስማዕ። ዋ፣ እሞ ብዛዕባ ፍቕርኹም እንታይ ከም ዘቕንኣኒ ክዛረብ ኣይፍቀደንን ድዩ? ዋ፣ ክንእድ ክእል ገለስ። ዝሓሰብኩሞ ድዩ ዘለኩም ሎም መዓልቲ? ሰሪቖም ከም ዝኸዱ ዘይፈለጥኩም ድዩ መሲሎም? ውይ፣ ኣታ ንፈላለ ከሎ ከም ዝደለኹ ተረዲእዎ ይመስለኒ። ዝን እኮ ኣብዚሑ። እንታይ እስከ ደስ ዝብለኒ ብዛዕባ ፍቕርኹም? ግርም እኳ እዩ ዝብለኒ። ሓደ ሓደ ግዜ ከስተውዕለሉ ከለኹስ፣ ክትኮራረዩ ከለኹምስ። ዋ፣ ናሆም፣ በጃኻ ኣነ ክዛረብ ሓንሳብ። ኣታ እንታይ ኮንኪ? ስቕ እስኪ በሊ ሰብ ኣዛርቢ። እንታይ እዚ? እዚ ገንዘብካ እዩ። ንሳ ካባኻ ትሸርጠቶ። ዋ፣ ፈቲኻ ትብል ዘለኻ? ኣታ ሓንሳእ ኣነ ስቕ በሊ። ኣነ ኢኻ ሸርጥ እየ ድብላ ነይረ። ፈልጥ። ኣነ እየ ከም ትፈልጥ ገይረ። ዝሃብካያ ገንዘብ ማርካ ገይረ ንዓኻ መሊሰልካ። እንታይ ክትገብር ዘለኻ? ሓንሳእ ስቕ በሊ። ትስልየና ከም ዝነበርካ ከም ዘይፈልጥ መስለካ? ኣነ ኮነ ኢለ ብዕላማ ከምኡ ገይረ። ኣብቲ ከባቢ ቦታኻ ንዓኻ ዝቐርበካ ከም ንራኸብ ዝገብር ነይረ። ንምንታይ ዕላማ? እዚ ተባኢስናሉ ዝቐነና ጉዳይ። ድኳን ዓጺኻ ክትስልየና ኢልካ ትመጽእ ከም ዝነበርካ ዘይፈልጥ መስለካ ነይሩ? ምኽንያት መሕረቂ ብዘይ ምኽንያት መስለካ ነይሩ ኢልካ ትሓስብ? እንታይ ስለ ዝገበርኩ እዩ ዝኹሉ? ዋታ ሓሳዊ! ስቕ በሊ ፎርቱና፣ ክትዛረቢ ዕድል ክበኪ። እንታይ ስለ ዝገበርኩ ዲኻ ኢልካኒ ነይርካ? ስለ ዝኣመንኩ ድዩ? እወ፣ ስለ ዝኣመንካ ተጠሊምካ። ንዓይ ናይ ህይወት ዓርከይ ኢኻ፣ ድፈትዎ ሓወይ ኢኻ ኢልካ ባጫ ትዛረብ ከም ዝነበርካ ዘይርዳእኒ መስለካ ነይሩ? ንምንታይ ተጠሊመ እየ ዝሓትት ዘለኹ? ስለ ዝኣመንካ እኮ ኢለካ። ዝኣመንካዮ ኣይጥለምካ። ኣጆኻ፣ ሰብ ተኣሚኑ ዘይድሕነሉ ምኽንያት የለን። እመኑ ክትድሕኑ እዩ ዝብል ተዓብ መጽሓፍ። ኣነ ግን ኣይደሓንኩን። ዝክሮ ዶ ሓደ ግዜ ፎርቱና ንዓኻ ኣይትኸወንን እያ ክብለካ? ከመይ ኣቢለ ደኣ ክርስዖ? እሞ ከም ዘይትኾነካ ከ ፈሊጥካ ዶ? ንሳ ጥራይ ደይኮነት፣ ንስኻ እውን ከም ዘይትኾነኒ እየ ፈሊጠ። ኣጆኻ፣ ብዛዕባኡስ ኣይትጠራጠር። ኣነ ንዓኻ ዝኾነሉ ግዜ ትፈልጠሉ ሕጂ እዩ። ብኸመይ? ስለ ዝጠለምካኒ ድዩ? ኖ፣ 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 ኖ። ከምኡ ኣይኮነን። ፍርቱና ደጋጊማ ትፈትወኒ ምዃና ምስ ነገረትኒ፣ ንዓኻ ከም ዘይትኾነካ ነጊረካ። ኣነ ከምኡ ከም ዝበለትኒ ተነጊረካ፣ እንታይ ከም ትብለኒስ ፍልጥቲ እያ። ቅንኢ ዝኸውን ኢልካ ትሓስብ ትኽእል፣ ወይ እውን ካልእ ብዙሕ ነገር ክትሓስብ ትኸውን ትኽእል ኢኻ። ኣነ ግን ዕዋላ እያ፣ ንዓኻ ኣይትኸውንን እያ፣ 10 ሳዕ ኣብ ባራት ርእያ ነይረ ኢለካ ክትኣምነኒ ኣይከኣልካን። ካብ ቃል ግን ግብሪ ስለ ዝእመን፣ ፍርቱና ኸኣ ሓንቲ ዘይትረብሕ ሰብ ምዃና ንዓኻን ንዕርክነትናን መስዋእቲ ገይረ ብግብሪ ርእየካ። እዚ ትብሎ ዘለኻ ሓቂ ምዃኑ ብምንታይ ኣረጋግጽ? ተረጋግጸሉ መገዲ ጉዳይ ፍርቱና ሕጂ ምስ ወዳእና እዩ። ተረዲኻ ኣለኻ? እመነኒ እብለካ ኣለኹ፣ ሓንቲ ለይቲ ዋላ ትኾንካ ቅርብ ኢለ ኣይፈልጥን እየ። ምሳኻ ደኣ እሞ ከመይ ክሕደር? ምሳኻ ብሕቑፍኻ እንዳሓደርኩስ ንምንታይ ኢኻ ዘይተቕርበኒ? እዋይ፣ ትንድዒ ትማልስ መስተ ኣብዚሕና መስለኒ። ሰትየ ከለኹስ ደሓር ከመይ ገይረ ከምኡ ክረኣየኒ ኢልኪ ትሓስቢ? ትማል ጥራይ ግን ኣይኮነን ነይሩ። ኩሉ ግዜ ኢኻ ከምኡ ትገብር። ዋንቲ ስለ ዘስተብህልክለይ ኢኺ እምበር፣ መስተ ኣብዚሐ ስለ ዝነበርኩ እየ። ፉርቲ፣ መቸም ካብዚ ኣዘራርባና እንታይ ንብል ኣለና ዝተረዲእኺ ኣለኺ፣ ሓቂ ድየ? ዋ፣ ናሆም፣ እንታይ ማለትካ እዩ? እዋ፣ ኣቲ መዓረይ፣ ንዓርከይ ዘይኮንኪ ንዓይ ክትኮኒ ምሕሳብኪ ሓደ እቲ ካብቲ ድኹም መምዘኒ ናይ ርእስኺ እንዲዚ፣ ካልኣይ ከኣ ነዛ ንመስዋእቲ ዝበጀኻያ ዕርክነትና ናብ ንቡር መታን ክንመልሶ፣ ንስኽን እቲ ግናይ ግብርታትክን ካብዛ ጣውላ ብኽብሪ ክትስእልና ዶ ዝሓፍተይ? ስምዓኒ ኖኖ፣ እስኻ ቅኑዕ ምንባርካ ግን ኣነ ብምንታይ የረጋግጽ? እዋ፣ ልዕሊ ንፍርቱና ምስጓ ግን ኣብ ዓራት ምስኣ ሓዲረ ከይቀረብኳ፣ ምስኣ ወላ ሓንቲ እኳ ዘይተንከፍኳ ኢለካ። እዋ፣ ካብኡ ንላዕሊ እንታይ ደሊኻ? ተሲ ፍርቱና ብኽብረትኪ በጃኺ ተሲ።